بولد زانتا ودرزا دراسي قويتوم جيلة ترختي موسى قرماتيون راهل عقباين علت عسران حدن قنبوت شحنت شعات ميتن تيسعان حدن عامة مرت لك ساعات عسرت حدن اين قهدما دحرناي سلسته معالتات حيال وقن كبير مسواتن كاتما دك امحارة ملؤ بملؤ عاب تحت قوصصر هزباو سراويت اتوت عاب تعلتتون مرح سرعت درك كولونيل منግስቱ ኃይለ ማርያም ወልደ አይና ካብ ኢትዮጵያ ናብ ሃገረ ዚምባብዌ ከም ዝሃደመ ተገልጸ ግንባር ደቅም ሐረም ስፈረሰኻ እቲ ካብ ከተማ ድባርዋ ክሳብ ዶብ ትግራይ አስኪሩ ዝነበረ ሰራዊት ኢትዮጵያ ተጠርኒፉ ናብ ሃገሩ ክሰግር ተበገሰ ኣብ መገዲ ተዓጊቱ ስለዚ ተኸርደነ ግን ከይፈተወ بعلت 23 ግንቦት 1991 ዓመተ ምህረት ምስ ሙሉ አጽዋሩን ንብረቱን ነቶም ን30 ዓመታት ዝኣክል ዝረገጾም ዘበሳበሶም ዘሳደዶምን ዝኣሰሮምን ዝቐተሎምን ኤርትራውያን ከይፈተወ ኢዱ ሃበ እቲ ኣብ ኣስመራን ከባቢኣን ዝነበረ ሰራዊት ደርግውን 23 ግንቦት 1991 ዓመተ ምህረት ናይ ምሸት ተጠርኒፉ ናብ ጎረቤት ሃገር ሱዳን ንምኻድ ናብ ከረንገጹ ከሃድም ጀመረ ልብ ወለድ ዛንታ ወድርዛን መበል 114 ክፋል علت 24 ግንቦት 1991 ዓመተ ምህረት ድማ ዕጥቃዊ ገድሊ 30 ዓመታት ህዝቢ ኤርትራ ኣብ መዲና ኤርትራ ኣብ ኣስመራ ከተማ በዓወት ተዛዘመ ጭንቅን መከራን ራዕድን ሽበራን ማእሰርትን ሞትን ስደትን ከርተትን መፍልላይና ፍቆትን ህዝቢ ኤርትራ ዘብቃዓሉ ዕለት ብምንባሩ ድማ ሓጎስን ሽንሆትን ህዝቢ ኤርትራ መዐቀኒ ተሳኖ እቲ በሓደ ጥሪ 1890 ዓመተ ምህረት 125320 ተርቢዒት ኪሎ ሜትር መሬታዊ ስፍሓትን 1200 ተርቢዒት ሜትር ገማግም ባሕርን እትውንን ኤርትራ እትጽዋዕ ልዕላዊት ሃገር ዘቆመ ህዝቢ ኤርትራ بدحر ناي 101 ዓመታት ዘይሕለል ቃልሲ አንጻር ዝተፈላለዩ ገዛቲ ንዕኡ ንምምካት ዝተኸፍለ መሪር ቃልስን ብኽቡር መስዋዕት ደቁ ዕለት 24 ግንቦት 1991 ዓመተ ምህረት ሙሉእ ብምሉእ ናጽነቱ ተጎናጸፈ አስመራ ብዘይገለ ተኹስን ገልጠምጠምን نجغانو دقا بسلام أن عللت تقبلتهم بحتان حبنن هزب إرثا سماي عرقا فسهان فانتازيان كنا سماتات إرثا بناس النت تدبسو مجلس نايز حقوس الزخاء عمل هجر نعسران 4 ساعات زي قارس وايلان دانكيران تخيلا اتامرتن سقاين هزب إرثا إذا أميرات عزب زنبرت عالمون نسر حقية هزب إرثرا يوحنا كتب له تجددت واه أتخرر عركي لو مسبا قويلان ساعتنا أخلنا نعنا يندك سياخة با بلوتي كاب علتنا صنت إرثرا أتحيزو أبز رخبو قويلا كسعسعن
كتاغعن بزي أخل دكاس نسال استزعندره ود رزان هو انت دكاسو تا ود رزان عركي نعادا انبح نبل اب حصن ودو دكاس اللوي بلو كرارا ددحر حنت تغداليت كسعسع ناب غويلان اتوا ود رزان جن ناب زرخبو تغدالاي صقعلو غاين ولو زبال تغدالاي غلي تفلطن انا بلك حتت كم كرارا كسعسعن كزللن أخل غزي رخبن ناتم اب كبابيو زنبره تغادلتي حاتاتيتو مس ودخا يا تخراران عنا يا اخي با إلو غوتيتو نخرارا كاب غايلا اوصومو با انديامو نعرف يا اخي صباح نغب قرص يرغبنا تشاو إلو ناب بيت خده ود رزان كابتوم دهاب بوزحتتهم بوزحت تغادلتخا مبزحتهم بقتا عين فلطون يلوم كملسلو خلو قالقن أهادون عدون يحتو نبرو عدون أهادون سلزي فلطوغن بحفرة دانيو تم يبل نبرا ودرزان مبوا عدون أهادون قاي فلت كادا أمو أين أي قاي ملكا يخم مطرغبو بمبالون قال زحاتتهم تقادلتي تسفى أغرطوغو اتن موالن مسحينش تصقعن كل تسرح ان سرحه هيوتن زمرحاز نبرا متحدرتو زخنا دهابنا المازنون مستم اتو مسبلو زتمحزوهم تغادلتي زي وقعو حدار مسريتن حنساب كابندا صحينش مسوصا اي تملسان صحينش جن دكانا كفيتا كم بحديث سرحه بمجمار مست بزي كراي غزا مس أنا خمز فقدت اللو درزان هيوتها بسلام قصلت كيف ودرزان عركي بيلا لو يمكا حديركا دخان وصيرو بلو كرارا نصبحيت نغو ابلا تريا مارس ان قرسو ماراسك يا اخي حسب نزدقسكو كيتغمطلكو وغيحه هو كابت حدا غايلا نابت حدا غايلا ناتنا ساعسي زي عرفنا حدا غزي غن سينا كانيره وانا بي خبات خي نيركا حاتته قرارا وعرفنا دهيا ابو حتت نيره هو امو دهي رغيب كادو قال زفلتهم سبات هي رغبكا باتا حجب بايزولو تغندي سرح ودرزان عركي أبو خان مركب جمعنا وافرنا نزا ختما وانت تكنبلاينا أجوخا غسن بلو كرارا حراي كرارا عركي أتا بجا خبا نعنا يلومس نابزا غزيا انكو حقوسنا نولو دحرنا صنتكو يرخبنا نايزو كل عامتات بوليتيكا نخيزارب زغلكلنا يخا لو منا صنت مصيمو كم لب خدا حدا يخنبلو نخيدي اخي بلو ودرزان عتبيلو بيلامو نخلهم نولو منبر نماما برغتس دحرنا صنت هابيلو رخيبنا هنا بلا كرارا حق خاوي رخبنا عندي موبل نخيد عراي بمبال ودرزان حسابهم كخفل نابت كاسا قصو سوقما أتخرار عرقي نسخنا سعسعها خلقاكو نزبوي نخندي تقادت لتفولت أورنا بلكو حتيتس والحدث فولت أسبسيني يخقر مكا تسوي رخون بلو ودرزان كابلا تريا مارس وطيوم ناب بيت مهرت جالي قصوم أنا تقعزو هو أتاتخون كاتا ودرزان عرقي عسرت زي كونو تقادلتي أبحان تختم حتيتي رخب كوني الكاس تسوي رخون تبلي يا أخي بعقل قبر يا أخي كم تزبولك خا بوزا حسبات وافيرنا أب كل بوتاتات حاتيتنا نرخبينا ماني موش ميلنا خاتن سبيتي بلو كرارا عتبيلو من سبيتي باتاتن زمدا دخايلن زملالس خاز نبرا اها نسندا أبو خاقاين ولو يزبال يعني لناني ملس ودرزان
እቲ ክሳዕለት ናጽነት ካብኡ ዝሕተ ዘበለ ኩሉ እናፈጸመ ተቓሊሱ ዘቃለሰ ጋይን ወልዱውን ድሕሪ ናጽነት ንሓደ ዓመት ዝኣክል ድሃይ ስድርኡ ከይገብረ ኣብ ዘሎ ከይተባህለ ምስቶም ብዕለት 26 ግንቦት 1991 ዓመተ ምህረት ንኸተማ ዓሰብ ናጻ ዘውፅኡ ሓይልታት ህዝባዊ ግንባር ጸንሐ። ህዝቢ ኤርትራ ተጋዲሎም ብህይወቶም ዝኣተውን ዝተሰውኡን ደቁ ድሃዮም ብምንዳይ ኣብ ምርካብን ኣብ ምስኣንን ኣብ ዝነበረሉ ግዜ ድማ ሐሙስ መዓልቲ 23 ሐምለ 1992 ዓመተ ምህረት ናብታ ተወሊዱ ዝዓበየላ ዓዱ ናብ ዓዲ ባሕሪ ኸይዱ ምስ ስድርኡን ምስ ምሕረት ኣፍቃሪቱን ንኽራኸብ ፍቓድ ስለ ዝተዋህቦ ካብ ዓሰብ ብመርከብ ናብ ባጽዕ ካብ ባጽዕ ድማ ብኣውቶቡስ ናብ ኣስመራ እንደገና ካብ ኣስመራ ብኣውቶቡስ ጉዕዝኡ ብምቕጻል ናብ ዓዲ ኋላ ገጹ ብዘይ ዕረፍቲ ተጓዕዘ። ጋይን ወልዱ በኹር ውላዱ ኣብ ኣስመራ ሰባት ኣዋፊሩ ንነፍሲ ወከፍ ተጋዳላይ እናሓተተ ይደልዮ ከም ዝነበረ ግን ዝፈልጦ ነገር ኣይነበሮን። ብብለኮ ጎዳይ ፎፂኻ ናብ ዓዲ ጓዕዳት ገጹ እናተጓዕዘ ነተን ብየማናይ ሸነኹ ኣብ መዕርፎ ነፈርቲ ሰንበል ዝነበራ ሓደ ክልተ ነፈርቲ ርዩ ሰንበደ። እዋይ ኣታዘን ርጉማት ንጅግና ዓሊ ኢብራሂም ዝመንጠላ ነፈርቲ ደርግ ደኣ ሕይኸን ታድየ ነገብራሎ ኣብዙይ ዘየቃጽልወን ብምባል ተጸዊጉ ጠመተን። ኣታ እዘን ድሁላት እዚኣተንን በርዕራዕ እናበላ ክሳብ እዝንና ዝቕደድ ብድምፀን ዘጽምዋና ዝነበራ ውሽናት ስርኤላት ዋ እታኒን ትበሃል ግናይ ፍጥረት ከኣይነይቲ ኾን ትኸውን። ኣታ ናይዚ ነገር እኮ ዝገርም እዩ። ሓደ ግዜስ ክሳዕ መወፅ ሰሊዖም ክወስዱ ዝኽእሉ እዮም ኣግራብና ተናኸፉ ይበሩ ነሮም ድማ በለ ርእሱን የማን ጸጋም እናነቕነቐ። ውሽናት ማለት እስራኤላት ማለት እዩ። እታ ጋይን ወልዱ ተሳፊርዋ ዝነበረ ኣብ የማናይ ጎድና ወሓዚት ዝተጻሕፈ ኣውቶቡስ ንሰልዓ ዳዕሮ ሓሊፋ ናብ ጻደፍ መንጉዳ ምስ ተቐልቀለት ከኣ ፍረ ጻዕርኻዩ ህዝበይ ፀሓይካ በሪቓያ ለይለይ ፍሽኽ ኢላ ኣስመራ መርሃዊ ረኺባ ዝብል ደርፊ ብዓውታ እናቃልሐት ብፍጥነት ትሕንበብ ነበረት። እምቧዕ ኣታ ዝመርሐ መኪና ቐዘ ይብል እዩ ክልክመና እዩ እምቧዕ ዝብል ሃንደበታዊ ድምፂ ሰባት ነቲ ድሮ ኣውቶቡስ ንዓዲ ጓዕዳት ሓሊፋ ናብ ሰላዕ ዳዕሮ ገጻ ጉዕዞኣ ምስ ቀጸለት ኣብቲ ከባቢ 8 ዓመታት ዝዓረዱሉን ምስ ሰራዊት ደርግ ዝተረባረቡሉን ድፍዓ ሰሜናዊ ምብራቕ ሳሕል ብሓሳብ ዝገሸ ጋይን ወልዱ ስለ ዘበራበሮ በተጊሉ የማነ ጸጋሙ ብምጥማት ናብቲ ብየማናይ ጎኑ ተጸጊዕዎ ዝሓልፍ ዝነበረ ጎቦ ክሳዱ አንቃሪሩ ጠመተ። ብኡንቡ ኣውቲስታ ማለት መራሕ መኪና ፍጥነቱ ቀኒሱ ቀስ ክብል ስለ ዝጀመረ ኸኣ እቲ ዝጸንሐ ናይ ህዝቢ ምዕዝምዛማት ውን ሓደ እሞ ጋይን ወልዱ እንደገና ብሓሳብ ናብ ድፍዓቱ ተመልሰ። ዓሊ ኢብራሂም እወ መንጥል ኣቢሎኖ ይመንጥለን ዘን ርጉማት ነፈርቲ ንጀነራላት ደርግ ዘንቀጥቀጠ ጅግና ብኸንቱ بعين بالله سن بالله سدر بي بومبا نفرتت فيو اواي سورة اجوكم كي تسعروا كم تبكينات اب سبورتون كتعوتوا لكم كيف لسراويتنا خف لسراويت سوسان حدن اب كل قطماتا قدم بعوت كتوصى اللوا سننا خيسكم تودادروا انا بلا بصوتو بمصننا اب زخونه يخون قطم كسعر زيدلن زي تسعر انجغنا حليفو اي بلو صباح عموس 17 مقابيت بوغنا متقعته خجمريو نزا اب قدمينا زلو جنبار افريسنا نسالا بمدمساسكا اوشتي 24 ساعات ناف عبد كنقوصا صراينا اتي متقعتي
ساعات حموشتين فرغان ناين كويو بخل شنخاتو خجمر سلازي نفس وقف تقادالا يدالو زحمامي يخون زغسالة اللوخا بزاي سكفتا ورايت عنو يكبر كبل اتنوح تسلم تأقرو رؤسو بقدمت قرب قلس زبلا عبل على تشت زبلا شمتو زت أبغت ميلانو زعينتا كامتشو بس أقاماي وغن مع تغوتن تلت إلا زنبرا شقوتون ملو قمانون قموتون نختريو زمارخ قوبز في الشخطا خابقتو كوشخ كاب كسادو زي في الليون سارحو زي دكم بلوز مرحك في لسراويتو عب عينو كأجل بلون قايم ولدو أو وقت كرمتي شحن شعات 281 عام تمرت كاب سودان نام ميدا مسأتوا ناب تاشعو بتقادالي علي إبراهيم تمرح زنبرت برجير 51 نيو تمديبو كساعتي بلب زفتوون زخبرون مرحك فلسراويتو سولوس معالتي عسران كلت مقابيت شحن شعات 288 عام تمرت بدبداب نفرتي بجقننت عم مسحالي زسواخا كابوي تفلين اتي كاب شحن شعات 279 كساب شحن شعات 288 عام تمرت عاب جنبار نغفا بمعراد ناربعته ورارات سراوي درقاف شيلو ننادو ازز دمسسة حقال مالت حربنيا علي إبراهيم عبززة تغسط شعات عامتات كانتيبا جنبار نغفاي نيرو كبهال يكال اتيناتو مدرخ مكلخال مدرخ جالانت مدرخ مدقعت زبهالو سلسة مدرخات كوينات مكيتون سعرون زتسوى فارس مالت جغنا علي إبراهيم ناي كارتان سئلن مريت عمي غافلوت أسل زنبرو واترو كارتا جنسيليو بحنصاصات وق يمرح نيرو علي إبراهيم مغالح دمصت مالت راديو اب صقاميت ازنو اتبيقو كسقم كلخا منكر كبو اوبريتراتو ددحريو زبزب كبلو تنفاسوميوم سوصو نيروم اب تصنكر اوان اب غزي شاي ورار بهيوت كان نغفا قديفكا خموصا اب نغفا مسوا يزمرص بمبال ننغفا داغم كيد فراز حلف جغنا وترو اب لبنايو سفرو قدام 19 مقابيت شحن شعات 288 عام تمرت كتما افعبت تتحيزا اب تحت قصصر حزباو سراويت مساتوتكا حيات علي إبراهيم نتوم اب تختمان كبابيون اب غرابن اب غزاوتن تحبيوم زنبرو سراويت درغ ام مراخ قال سبات بحر قانن قطعن سقمتي كوسو سلازي جمرو حدث بيد ونانو زخون عين سقمتي خيوسد باقباب مارخوام كبل تئزاز مسم حلالفه كل وتهدر بزي قلت سقم تتلغيمو تمارخه أقاطامي حدا غابتوم زي تمارغو وتهدر الدرق عبراشا خيدو زي تماره ناي ركبات حلافة سلازنبرخا نعالي إبراهيم ننوح غزي نابز تنكساقسو جنبار مسؤو إنا تنكساقسا بأردي أفزبها المسارحي مال أختو بمتلاف نزمتو كودا سيرو اتمسير ناب حلفتو يم حلالف كام زنبرن بدمتو بغربا كام زفلتون دحر مقلاص جنرالات درقون أنياي هلو يطور مساريا أنا سراويت يزن ناقفان كجنرال علي إبراهيم منطق يقاتن دكاموچ نن مالت نحنا ازو كل اصوارن سراويتن حزنا نناقفا خاب جنرال علي إبراهيم كن منطلا زي كالنا دغماتينا بمبال لعلمان نبسب نعلي فرحوون يدنقون كم زنبرو حبرا زكال تغينس ولا نحنت دغنا زعيني نخريو قدا فقود لي دما بلا سوني 21 مقابيت شحن شعات 288 عام تمرت اب كساد مسحاليت كلتا بطولانيتات نايتاب علي إبراهيم اتمرح زنبرت كفل سراوي سوسان حدن اب حنتي
ካብ መስሓሊት የማን ወገን ዝነበረት ጎቦ ንኽልተ መዓልታት ብዘይ ዕረፍቲ ምስ ሰራዊት ደርግ ተረባረባ ክሕዛ ግን ኣይከኣላን። እዚ ኸኣ ንዓሊ ኢብራሂም ድቃስ ከልኦ ቧዕ እንታይ እያ እዛ ጎቦ እዚኣ ክንድዚ ግዜ ወሲዳ እናበለ ሶነይ ሙሉእ መዓልቲ ክዕለብት ዝወዓለ ዓሊ ኣማሲኡ ጽባሕ ንግሆ ብኣካል ከይደ ክሪኣ ኣለኒ በለ። ሶሉስ ዕለት 22 መጋቢት 1988 ዓመተ ምህረት ከዓ ናብታ ሰራዊቱ ዝረባረቡላን ድርብ መስዋዕቲ ዝኸፍሉላን ዝነበሩ ቦታ በቐጥታ ተበገሰ። ኩነታት ክከታተል ከይደቀሰ ሬድዮ ርክብ ኣብ እዝኑ ኣልጊቡ ኮፍ ኢሉ ሓዲሩ። ንጽባሒቱ ሰዓት 7 ንግሆ ከዓ ምስ ብጾቱ ብሓንቲ ቶዮታ ዝዓይነታ ፒክኣፕ ሩባታትን ስንጭሮታትን ሰናጢቖም እናተሓንበቡ ኣብ ክሳድ መስሓሊት በጽሑ። ጻዕቂ ምንቅስቓሳት ነፈርቲ ውግእ ምኻድ ስለ ዝኸሎም ድማ ኣታ ዓሊ እዘ ነፈርቲ ዝክሳዕ ዝብላ ቁርብ ዘይንጽበ ብምባል መጓዓዝቱ ሻቆሎቶም ገለጹሉ። ላላላላላ ኣይነጽበን ኢና ኣብ ውግእ ሓንቲ ደቂቕ ምድንጓይ ናታ ኸቢድ ዕዳ ኣለዋ ንኽዳ ብምባል ነታ ተሳፊሮማ ዝነበሩ ቶዮታ ዝዓይነታ መኪንኦም ኣብ ከባቢ ግዝግዛ ምስ በጽሐት ነፈርቲ ጸላኢ ስለ ዝረኣያ ኣብ ሓደ ጎቦ ኣጸጊዖማ ብእግሮም ጉዕዞም ቀጸሉ። ሩባ ገይሮም ናብ ክሳድ መስሓሊት ውፅእ ክብሉ ኸለዉ ኸኣ እተን ብንግህኡ ነቲ ብኹሉ ሸነኻት ሓዊ ዝትፍኦ ዝነበረ ሰራዊት ደርግ ብዝከኣለን ደገፍ ንምሃብ ከዕገርግራን ቦምባታተን ከም ማያሂ ከዝንባን ዘርፈዳ ክልተ ነፈርቲ ኩናት ኢትዮጵያ በዓል ዓሊ ኢብራሂም ዓቐበት ጎቦ መስሓሊት ደይቦም ቅልቅል ክብሉ ኸለዉ ውትፍ በልዖም። ንኽሕቡን ንኽኽወሉን ዕድል ከይሃባ ድማ በቐጥታ ክልተ ቦምባታት ኣብ ልዕሊኦም ደርቢያሎም። ብቕጽበት መሬት ዘንቀጥቀጠ ድምፂ ምስ ተሰምዐን ኣኻውሕን ስንጭሮታትን ምስ ተቐደን ከዓ ካዝና ናይታ ቺካሮብ ዝዓይነታ ዓሊ ኢብራሂም ዓጢቕዋ ዝነበረ ሽጉጥ ነጢራ ትኸይድ እሞ እቶም ብሃንደበት ነፈርቲ ምስ ረኣዩ ፋሕ ብትን ኢሎም ዝተበታተኑ ብጾቱ ይርእይዋ። ንዓሊ እውን ኩሉ ነብሱ ብሓዊ እናተቐጸለ ኣብ ማእከል መጋርያ ፈለኽላኽ ክብል ብማዕዶ ረኣይዎ። ብጉያን ተኸዱ ከዓ እታ ወትሩ ካብ ክሳዱ ዘይትፍለ ኽሹኽ ሓሪራ እተን ገላጻት ጸጉሩ ርእሱን ድሙቕ ጸሊም ዝሕብሩን ተፈታዊ ገጹን ብሓዊ ተለብሊቡ ትልኽ ክብል ጸንሖም። ኣጆኹም ደሓኔ በቃ ሕጂ ናይ ኣብዚኣ ግደፉኒ ንስኻትኩም ጥራይ ኪዱ ቐጽሉ በሎም ናብ ሕክምና ንኸወስድዎ መሰል ዓልዎ ኸኣ ኣካላቱ ተመናጢሱ ዳርጋ ፍርቂ ነብሱ ጸንሖም። ኣታ ግደፉኑ እንዶ ኣነ ዝገብረልኩም የብለይን መውጋእተይ ከምዚ ትርእይዎ ዘለኹም ከቢድ እዩ ትድከሙ ኪዱ ጥራይ ንስኻትኩም ስራሕኩም ቀጽሉ ኣጆኹም ኩሉ ተወዲዩ እዩ ብምባል ነቶም ብዕድል ብሂወት ዝድሓኑ ኦፐሬተራቱ ብጾቱን ሞራል ሃቦም ተሰኪሞሞ ምስ ተበገሱ ኸኣ ዋታ ግደፉ እንዳይትከሙ ኣነ ካብ ሕጂ ምንም ዝገብረልኩም ኣይክእልኒ ምሽብለኩም ኣለኹ ካርጅን እሞ ኺዱ ስራሕኩም ግበሩ በስ ብምባል ኣጓጠጠሎም። ዓይኖም እናረኣዩ ዝቖሰለ ብጻዮም ኣብ ክንዲ ምሕካም ተስፋ የብሉን ኢሎም ክቐትልዎ እሞ ኸኣ ከም ዓሊ ዝበለ ዓቢ ወተሃደራዊ መራሒ ዘይሕሰብ ስለ ዝነበረ ኸኣ ንሕቶኡ መልሲ ኸይሃቡ ገለ ካብቶም ደሓን ዝነበሩ መጓዕዝቱ ተሰኪሞሞ
ዘብዘብ በሉ እቶም ብፎኪ ዝቆሰሉ ብጾቱን ደድሕሪኦም ተሳለዩ እቶም ንትእዛዙን መግናሕቱን እዝነ ኺሃቡ ህይወት ጅግና መርሐኦም ንምድሓን ናብታ ኣብ ሓደ ጸግዒ ገዲፎምማ ዝመጹ ቶዮታ ተሰኪሞሞ ዝጎየዩ ብጾቱ ነታ ዳርጋ ብሓንቲ ጅማ ተታሒዛ ጠልጠሊላ ዝነበረ ጸጋሜት እግሩ ደጊፎም ናብታ ኣቐዲሙ ዘሊሉ ዝተሰቕላ መኪና ሳምቦ ሳምቦ ኢሎም ምስ ሰቐልዎ ብህጹጽ ናብታ ኣብ ከባቢ ግዝግዛ ዝነበረ ሕክምና ብርጌድ ሒዞሞ ተጓዕዙ እቲ ኣቐዲሙ ዘሊሉ ዝተሰቕላ ቶዮታ ኸኣ ንዓሊ ኢብራሂም ጸይራ ህይወቱ ንምድሓን ብናህሪ ናብ ሕክምና ግዝግዛ ተሓንበበት ኣብ ከባቢ ግዝግዛ ምስ በጽሑ ግን እቲ ብዓንተቡ እውን ስኑ ምስ ነኸሰ ብዘይካ ክደጋግምን ካልእ ዝኾነ ይኹን ቃንዛ ወይ ድምፂ ዘየስምዐ ጅግና ዓሊ ኢብራሂም እቲ እህታውን ሃንደበ ስለ ዘቋረጾ መኪና ደው ኣቢሎም ሃለዋቱ ፈተሹሞ ድሮ ትንፋሱ ሓሊፋስ ትርግታ ልቡ ኣቋሪጻ ጸናሕቶም እቶም ብየማነ ጸጋም ኣብ ጎኑ ዝነበሩ ብጾቱ ሽዑ ንመስዋእቲ ዓሊ ምእማኑ እኳ እንተሰኣንዎ እቲ ዝኾነ ንሱ ስለ ዝነበረ ግን ከይፈተው ክቐበልዎ ተገደዱ ብስውእ ምብካይን ምንባዕን ዘይተጻዋርነትን ድኽመትን ስለ ዘስምዕ ብጾት ዓሊ ኢብራሂም በዚ ምኽንያት እዚ ጓሂኦምን ሓዘኖምን ንውሽጢ ውሒጦም ክጸርዎ እኳ እንተተቓለሱ ልዕሊ ዓቕሞም ስለ ዝኾኖም ግን ገሊኣቶምሲ ዘርባዕባዕ ኢሎም ደኣ ነብዑ ኣባድን ተኣባድን ኣብ ዘይብሉ ጸምጸም በረኻ ኸኣ ሬሳ ጅግና ሒዞም ፈዘዙ ብፍላይ ድማ እቶም ከም ኣቦኦም ዝርእይዎ ዝነበሩ ኦፐሬተራቱ ብጓህን ሓዘንን ቅልው በሉ ብቐጥታ ንዝምልከቶም ሓለፍቲ መስዋእቲ ጅግና ዓሊ ኢብራሂም ምስ ሓበሩ ኸኣ ነቲ ንዓመታት ንግንባር ናቕፋ ዘየድፈረን ንጀነራላት ደርግ ከም ሕሱም ዘር ዓደን ዘንቀጥቀጠን ኣንበሳ ናቕፋ ኣብታን ኸይትድፈር ህይወቱ ዝበጀወላ መሬት ኣብ እግሪ ሓደ ዓቢ ስንጭሮ ሓመድ ኣዳም ኣልበስዎ እቶም ካብ ሶሉስ 22 መጋቢት 1977 ዓመተ ምህረታት ሒዞም ካብ ጸላኢ ናጻ ምስ ወጹ ዳግም ዘይተደፍሩ ጎቦታትን ስንጭሮታትን ምድረን ኣግራን ማለት ናቕፋ ንሓመድ ድበይ ዋልቶኦም ጅግና ስዋ ዓሊ ኢብራሂም ከይርኡ ዝሓፈሩ ክመስሉ ደኒኖም ተራእይዎም እቶም ውሑዳት ቀባሮቲ ኣንበሳ ናቕፋ ኸኣ ንዕበሉ ተሰናበትዎም ብዚ ዓይነቱ ኣጠማምታ ነቶም ብዝሪኦም ዝነበሩ ጎቦታት ናቕፋን ሳሕልን ብሓዘን ኣምዓደዎም ኣብቲ ስነ ስርዓት ቀብሪ ድማ ብዘይካታ ኣብ ልዕሊኦም ብዘይ ዓንዲ ተንጠልጢላ ብጩራታታ እተቃጽሎም ዝነበረት ፀሓይ ጾም 4 እቶም መሓዙት ስዋ ዓሊ ኢብራሂም ዝነበሩ ወርሕን ከዋኽብትን እንስሳታት መሮርን ኣግራብን ግን ኣብቲ ሓመድ ድበ ጅግና ኣይተሳተፉን መን ምስተሳተፎም እሞ ክሳተፉ እቶም ናይ ቀረባ መሳርሕቱን መማኽርቱን ዝኾኑ ላዕለዎት ሓለፍቲ ሰራዊት ህዝባዊ ግንባር ሓርነት ኤርትራ ኸማን ኣብቲ ማዕረ ነብሶም ዘፍቅርዎን ዘኽብርዎን ሓመድ ድበ ብጻዮም ኣይተሳተፉን ብድሕሪ እዚ መስዋእቲ ዓሊ ኢብራሂም ብዘይካ ንላዕለዎት ሓለፍቲ ንኻልእ ከይንገር ተባሂሉ ንነዊሕ ግዜ ብምስጢር ምስተታሕዘ በዚ ምኽንያት ድማዩ ጋይን ወልዱውን መስዋእቲ ተኣዝዩ ዝፈትዎን ዘኽብሮን መራሒኡ ድሒሩ ዝፈለጠ ኣብ ግዜኡን ሰዓቱን ዓሊ ኢብራሂም ተሰዊዩ ኢሎም ምስ ነገርዎ ኸኣ ዝተሰምዖ ጓህን ዘርኣዮ ሕርቃንን ዘኪሩ ከይተፈለጦ ካብ ዒንቱ ንብዓት ወረር በለሞ ነዚ ዝረኣያ ኣብ ጸጋማይ ጎኑ ዝነበራ መሳፍርቱ ደሓን ዲኻ ዘወደይ ዋይ ኣይትንባዓጆኻ ጸላኢኻ ነቢዕልካ እንዲ ዘወደይ
ዋይ ወደይ ብምባል ካብ ሓሳባቱ ነቕኒቐን ኣበራበረኦሞ ከም ስንብዲሉ ብምትንሳእ ነብዓት ዒንቱ ደረዘ ጋይም ወልዱ ድሮ ኣብ መንደፍራ በፂሖም ስለ ዝነበሩ ኸዓ ናብቲ ብየማነ ጸጋም ናይቲ ጎደና ዝነበረ ድኳናት እናጠመተ ብማእከል እታ ከተማ ሰንጢቕዋ ሓለፈ። ዋይ ደቀይ እንታይ እሞ ክትገብሩ እዚ ኩሉ ዓመታት ተፈሊኹምሲ ምስ ገበታ ናፍቆትኩም ዶ ወለድኹም ሓሊፎም ጠኒሖምኹም? ዋይ ደቀይ ኣጆኻ ድሓን ዝወደይ ነቲ ሒዝካዮ መፂኻ ዘለኻ ናጽነት ህዝብን ሃገርን ርአ ዝወደይ ንሱ ይዓቢ ዘወደይ ብሩኽ ኣጆኻ ብምባል ከጸናንዖ ጀመራ። ዋዕ እንታይ ፋሉ ዝወደይ ኣትናደይ መን ስድራይ ሞይቶም ኢሉክን ብምባል እናፈርሀን እናተብዐን ሓተተን ጋይም ወልዱ